صباح زخونو كلاي معراف صحافة التراخن يعقوب داويد سلام كما يكنيكم زخبركم سمعتي زي جاية روز انترتينمنت زانتا صباح زخونو اب حقኛ زانتا تمركيسا قداماي معراف زازيما كلاي معراف يقصل الله الزانتا مزلنايو اب ግምት እትዩ ኣብ ጽባሕ ኮይኑ ዝተጻሕፈ መጻኢናን ንኾኖን ዘገምግመና ዛንታዩ ዛንታ ጽባሕ ዝኾኖ ኣብ ሓቀኛ ዛንታ ዝተመርኩሰ ጽሑፍ ጸሓፍን ተራኽን ያዕቆብ ዳዊት ኣብ ዝሓለፈ እዋን ራብዓይ ክፋል ዛንታ ጽባሕ ዝኾኖ ተኸታቲልና ነርና زغطل حمشاي كفال حزلكم متيلقو كابز حلفة كزخاخركم عديامن ودسيومن تراقبهم بزعبا ميرون تزاراريبهم ودسيوم كفتني ينبر كقبري كيبله مسحر كانو نعديام قديفوا غيدو ودسيوم بدقو عقبت اللو بعلت بيتو نسو تغاقيلا سلزي تغاقيت ندقا زخون حماق بزعبا بؤن اي تزاربتنن كي قاقيا قن تمعدنيا سيراك نهينا كنورتان تاريخو أزنتيلوم سايمون زبال صلاي كم زلو نعو تماليو كاب عالم تفناو مخانون أنا تيرلوم ولا كوهينوك كمعدو تفتنة نسوغن نديري مليسلو أمانقو علالوم سيلفانا ودا حقيفا نابتي غزا متيا بسرات كم زمتقتلنوم ونكيراتهم سيراكن نشقا كشينيلو مسكده بوبيليو تخفيتات صنعتو مع تحاليفو اقرنا بزمرحوز غدا عديام مريت مسوق حلا نقالا قريسا نتمرتي فانياتا بزعبا ميرون زي سمعتو تنتاخت نقرا حسيبا كوانتا نبرت أبقالا زلهن تقين نسلت فلتقن أبزي تسفا قتهبا أي مرتاتن نبعلاون قريسا نبتمرتا خدت أبزينا بتحنا نيرنا زغطل مبال حمشا كفالك انتا يكون حزلنا يلو اسكي حبيرنا نكتاتل عديام اب كلاس اتيا يمان صقام ግልጽልጽ ተበለት እቲ ኩሉ ግዜ ትሪኦ ወድግን ኣብ ክላስ ኣይነበረን እንታይ ኮን ረኺብዎ ይኸውን ስክፍታይ ነይሩ ምስራክ እንታይ ኣለዋ ኣይነጸርላን ቀጻል ክትሪኦ ግን ትደሊ ሪኻዮ ዝፈቶ ወዲ ኮነን ስቕትኡ ግን ኩሉ ግዜ ምስ ከበዳዩ እንታይ ኮይኑ ስቕ ይብል እንታይ ኮይኑ ነብሱ ዘይዓሊ እንታይ ኮይኑ በይኑ ሙኽን ዝፈቱ ነዞም ሕቶታት ክትምልስ ክትብል ከይተረዳያ ኣብ ልባው ቦታ ሂባቶ ብዛዕባኡ ክትሓስብ ግዜ ትወስድ ነይራ ንሳ ኣብ ዓለም ብዙሕ ዝተበደለት ክንደይ መስገደል ዝረኣየት ብምዃና ስለምንታይ እዩ ዝሓስብን ዝንዝብልን ድማ ንሳ ዝነበረቶ ህይወት ዘኪራ ክትግምት ኣይተጸገመትን ኩሎም ከም ሲራክ ዘጋጥምዋ ሰባት ናይ ውሽጦም ጸገም ሃልዮም እምበር ነብሶም ከኣልዩ ምስ ሰብ ክጽጉዑ ጸልዮም ከም ዘይኮኑ ዝነበረቶ ምስክር እዩ ኣብዚ እዋን ኩሉ ሓሊፋ ንባዓታ ተጸሪጉ ማዳናይ ገጻ ሓሲሱን ተኣሊን ተረኣየት ወብቲ ኣምላኽ ምዃኑ ኣይትኽዕዶን እያ ነቲ ወብቶ ድማ ዘይረኸቦ ሰባት ክረኽብዎ ናይ ወትሩ ጸሎት እዩ ንሲራክ ድማ እቲ ናታ ሰላምያ ትምነየሉ ሳሚ ንኣድያም ሰላም ሂብዋ እዩ ምጽእ ምስ በለት ተቐቢሉ ንባዓታ ደሪዙ ደበስ ሳይሞን ኮይኑዋ ለካ ተፍቅሮ ወዲ ኣይኮነን كل زخانة لا سب كم زخانة جن تمسكرها نبعلها بزعبا سايمون تفولت بلان أبي الله نبي كيدو حاتي تاقبيتها انتا جن جلسبات تأثير الله كم زجيرون دابولي زنتولا زانتا سايمون كتسمعن كتذكرون أي تدلن نمقابر زفردا سبعي نمقابر انت تفرده انتا يقول لا ككل تبقى زي حماقا نتي حماق زجبرا سب حماق تتمنيت له انتا يربح مهلوا عبيت ماخيراون نزبدلكي بدل يلن المخيرنا قالي عندما تطبق ندرسيو حما دما ندرسيو نسخط راينكو عمس قالكي ايمتكي حما اي تحسبي يبلع نينا كم تسمع تفلت يا نتطبق يا سعيباتو ولا دلاتو جن وشتا اي فقدلان اب حما سايمون اي توافرتن بحما جن بزح اي حمامتلون قالت بحن قوقو بيزا اب كتبلا سلازغونت تقطعي خوت الله دليتا
ሙሉ መዓልቲ ኣብ ክላስ ክትሓስብ ውዒላ ሰዓት ፍዳሴ ምስ ኣኸለ ተቐላጢፋ ካብ ቤት ትምህርቲ ወፂኣ ብጉያ ናብቲ ሲራክ ዝነበሮ ቢንቶ ኸደት። ሲራክ ካብ ገዝኡ ንትምህርቲ ኢሉ ኣንጊዩ ወፂኡ ቅጭ መፂዎ ግን ናፍታ ቢንቶ ኣላጊሱ ነታ ዘይተረረት ኣብ ዓመት 3 ወርሒ ጥራይ ትወፅእ ፀሓይ ከሲቡ እንዳተረረት ምስ ከደት ድማ ናብ ሓደ ጽላል ሓሊፉ ምስ ሕልፉ ክበኣስን ክነብዕን ዘይምስል መሲሉ ዓለ። ኣድያምታ ዘይፈልጣ ጓል ትመጽእ ከም ዘላ ብማዕዶ ይርይዋ ከይተረድኦ ኣብ ውሽጡ ተስፋ መለአ። ብድሮ ገዲፋትሉ ዝኸደት ምቁራት ቃላታን ተስፋን ኣብታ መዓልቲ ክደግመሉ ተመነየ። ተስፋ ናይ ኣድያም ካብ ኩሉ ዝረኸቦ ተስፋ ዝዓበዩ ብፍላይ ቁስልኻ ክሕዊ ዶክተር ግድን እዩ ቁስልኻ ዝጎድኣካ ዝበለቶ ቃል ተንኪፋተያ። ንሱ ድማ ከይጉዳእ ፈሪሑ ዝሓበኦ ቁስሉ ንሳ ምስ መፀት ኩሉ ዝርዝር ኣቢሉ ክነግራ ክሳብ ኣብ ጥቑኡ ትበፅሕ ሓሲቡ ወዲእዎ ጸንሓ። ጽቡቕ ገይራ ሓቂፋ ሰላም በለቶ። ኣብ ጥቑኡ ኮፍ ምስ በለት ውሽጦ ሓጎስ መለአ። ንሳ ድማ ንብዓቱ ሪእያ ከቢድ ሻቕሎት ኣርኣየቶ። ካብ ቦርሳኣ ሶፍቱ ውፅያ ድማ ንብዓቱ ክትዓሊሉ ጀመረት። ሲልቫና እንዳይኖክ ዓዲማቶም ስለ ዝነበረት ባንቀውታያ ትጽበ ነይራ። እታ መዓልቲ ብፍሉያ ትጽምብላ ምክንያቱ ድሕሪ ክንደይ ዓመት ኣቦ ወዳ ካብ እስሪ ቤት ክወፅእ ምዃኑ ተነጊርዋ። መዓልታዊ ስልጣንያ ተሰኪማ ከይዳቶ ንሱ ግን ገጽ ሂቡ ኣይፈልጥን። ሰብ ዝበሃል ጸሊኡ በይኑ ምዃን መሪጹ። ሳይሞን ዋላ ቤት ማእሰርቲ ካብቶም ፍሉይ ክንክን ዝግበረሎም ሰባት እዩ። ኣብ መንጎ ሓሪቑ ሰብ ስለ ዝሃድመሎም ናይ በይኑ ክፍሊ ተፈልይዎ ብዙሕ ምክትታሊ ድማ ዝግበረሉ። ሲልቫና ሓንሳብ ሳይሞን ምስ በለት ኣይተመልሰትን። ሩታ ግን ሳይሞን ይትረፍ ክትዝክሮ ምስኡ ዝነበራ ርክሙን ረሲዓቶያ። ሄኖክ ኩልንትና ወኒኑ እናቱ ገይርዋ እዩ። ንፈለማ ምቁር ቃንዛ ፍቕሪ ዘቐንዘወኒ ኢላ ትገልጾ ወዲ እውን ሄኖክ እዩ። ሲልቫና ድማ ሳይሞን ተኣሪሙ ክወፀላ እሞ ምስኡ ምዉቕ ሓዳር መስሪታ ማሪት ክትከውንን ወዳ ብሰላም ክትዕብን እዩ ትምኒታ። ስለ ዝኾነያ ድማ ሳይሞን ክወፅእ እዩ ምስ በልዋ ባንቀውታ ትጽበዮ ነይራ። ሄኖክ ካብ ስራሕ ወፂኡ ብጉያ ናብ ሩታ ኸይዱ ሒዝዋ እንዳ ሲልቫና ገዛ በጽሐ። ሲልቫና ድማ ጽቡቕ ጌራ ተቐቢላቶም። ምሳሕ ተዳልዩ ምግቢ ተቐሪቡ ተበሊዑ ዝስተውን ተቓዲሶም። ኣካል ባህልና ዝኾነት ከቢብካ ብፍቕርን ፀወታን ትስተ ቡንውን ፈሊሓ ኣወል ካልእቲ በረካ ደረጃ ናይ ወረጃ ወዘተ እንዳበሉ ሕብራ ክሳብ ትቕይር ብምቁር ዕላል ናይቶም ፍሉይ ዛንታ ዝሕለፉ ሰባትን ዕላሎምን ተሰንያ ተሰተየት። ኣብ መንጎ ዕላሎም ሄኖክ ኣገዳሲ ዕላል ዝበሎ ርእስቲ ኣልዒሉ ኣካትዐን። ሲልቫና ሳይሞን ተኣሪሙ ካልእ ሰብ ኮይኑ ክወፅእ ናይ ኩላትና ድሌት እዩ። ንስኽ ድማ ኣምላኽ ፃዕርኺ ዓቕልኺ ይርኣየልኪ። ኪነቱ ኩሉ ዝተጋግኽዮ ዓብዪ ልቦናን ተፃዋርነትን ዝሓትት ግብሪ እውን ጌርኪ ኢኺ። እዚ ድማ ማንም ሰብ ዝኽእሎ ግብሪ ይኮነን። ጽላል ፈጣሪ ኣይፈለየኪ። ሕጂ እውን ካልእ ሕማቕ ናይ ሳይሞን ክትሰምዕን ክትርእን ትኽእሊ። ኣብ ርእስኺ ግን ኩሉ ነገር ተዳልዩ ከሉ ክትጸንሐለኪ። ኣነ ነዚኣ ጥራይ ዝመኽረኪ። እቲ ምንታይሲ ኩሉ ሰብ ብሓንሳብ ይቕየር ማለት ኣይኮነን። ምስ ግዜ ግን ዘይቅየር ሰብ የለን ሲልቫና። ሄኖክ ብዛዕባ ሳይሞን እንታይ ስለ ዝሰምዐዩ ክንድኡ ተዛሪቧ ፍርሒ ናይ ሲልቫና እዩ ነይሩ። ሕጂ እውን ገለ ፀገም ከየፅናሓላይ ስግኣታ። ሄኖክ ኣዘራርብኡ እውን ገለ ዝሰምዐዩ ዝመስል ነይሩ። ኣብ ትርፊ ግዚኡ ናይ ኤርትራውያን ትርጓሚ ኮይኑ ስለ ዝሰርሕ ምናልባት ሄኖክ ናይ ሳይሞን ኣበሳ ሰሚዑ ከይከውን ሓቲቶ ንኦ። ኣነስ ምናልባት እንተጋጠመ ኢሉ መሊሱለን። ብደቂቕ ግን እዝንትን ኢሉ ኣይለፍለፈን። ስቕሪ ዝነቱ ስለ ዝሕልወሉ ካብ በለካ ለኽዓካ ዝብል ወረ ዝነግረን ስቕታ መሪፁ ኣፍ ዓፀወ። ኣድያም ኣብ ጎኒ ሲራክ ኮፍ ኢላ ዝሓተተቶ ክምልሰላ ተጸበየት። ስምዓኒ እሞ ሲራሓወይ
እዚ ትብሎ ዘለኻ ኩሉ ሓቂ እንድዩ ግን ላዕሊ ግዴት ትንክፈለኻ ኮንካ ዋላ ሓንቲ ተረዳእንን እመነኒ ቃልኣት የልከየ ኣነ ኣብ ጎንኻ ክኸውን እየ ጥራይ ንስኻ ቅረበኒ ታሪኽካ ብዘይ ተረፋዕለኒ እሞ ፍርቁ ኣነ ፍርቁ ንስኻ መፍትሒ እንደልየሉ ትማል ነጊረከየ ፀገማት ኣብ በይንኻ ክትሕዞም ከለኻ ግድን እዮም ከሳቂኻ ናብ ሰብ ምስ ቀረቡን ክፈኽሱኻ እዮም ንባዕለይ ታሪኸይ እንተዘዘንትወልካ ናትካ ምንዓካዮ ከምኡ እዮም ሰባት ፀገምና ኣብ በይንና ስለንሕዞ ድንብርብር ይብለና ሕውስውስ ይብለና ሲራኬ ፅቡቕ ኣለኺ ንስኺ ካብ ኣምላኽ ዝተረኣኽክለይ መልኣኽ ኢኺ ድሕሪ ክንደይ ዓመታት ልክዕ ከም ሜላተይ ተስፋ ተስንቕኒ ሰብ ረኺበ መን እያ ሜላት ብጃኻ ሲራክ ኩሉ ነገር ዘርዚርካ ኣለኒ ፀገም የለን ክዕልለኪ ሜላት ማለት ኣብ ህይወተይ ክሕውሳ ሙሉእ ሰብ ክትገብረንን ግዜ ዘይወሰደላ ሰብ እያ እንታይ ረኺብዋ ይፈልጥን ግን ኣብ ሓፂር ግዜ ተቐይራትኒ ነቲ ዝመልአትኒ ወሲዳ ካብ ዝነበርክዎ ኣጉዲላትኒ ምስ ሜላት ምንባር ማለት ኩሉ ነገር ኮይኑ ይስማዓኒ ነይሩ ምስ ተቐየረት ግን ገዛይ ክፀልእ ጀሚረ ክንበኣስ ኣብ ገዛና ሰላም ተሳኢኑ መዓልታዊ ገርጨውጨው በዚሕዩ ሲራክ ዘረብኡ ኣቋሪፁ ነዊሕ ኣስተንፈሰን ዝምበለን ኣድያም ባንቀውታ እንዳተፀበየቶ ካብታ ምስኡ ዝወዓለት ናይ 1 ሊትሮ ማይ ሳሓ ከፊቱ ናብ ኣፉ ውሕዳት ማይ ገምጠለ ኣፉን ጠለለ ነቂፁ ዝነበረ ከናፍሩ ካብ መልሓሱ መረቃ ምፅኡ ኣጠልቀዮ ክቋራረፅ ዝፀንሐ ድምፁ ድማ ብመጠኑ ፅቡቅ ክወፀሉ ጀመረ ኣድያም እንታይ ክብላ ዋላ ይነፀረላን ባዕላ ግን ነቲ ኣርእስቲ ናብ ብዙሕ ሓሳባት ኣሽረፈቶ ብፍላይ ምስቲ ዝሰምዐቶ ተጋጭዋ ነይሩ ንሱ ሲራክ ይሽሙ ሜላት ምስ በለ ንፍረ ወይንያ ዘኪራ እቲ ዛንታ ግን ኣብ እስራኤል ተፈፂሙ ሲራክ ብኸመይ ናብቲ ቦታ ክመፅእ ሓሲባ ተጠራጠረት ንሱ ግን ዘረብኡ ቀፀለ የቕሬታ ዘረባ ጀሚረ ቋሪፀ ኣሕዋትካ ኺልካ ሓቲትክነ ነርኪ ምስክናይ እቲ ንእሽተይ ሓወይ ብዕድሉ ኤሮጳ ኣትሎ ዋላ ሓደ ዝሓገዞ ሰብ የብሉን ብኣምላኽ ግን ዋፅዑ ተራኢሉ ኣብ ዝብፃሕ በፂሑ ካልኦት ኣሕዋተይ ብዘካ ሓንቲ ካሕዳም ዓባይ ሓፍተይ ኩሎም ባዕለይ ኣውፅዮም ሓውና ኣበይ ኣሎ ግን ኣይበሉንን ናይቲ ዓባይ ሓፍተይ ግደፍዮ እተን ፅዒረ ንሕማቕ ግዜ ክኾናኒ ኣቐምጥለይ ዝበልክዋ ገንዘበይ ለኻኺምያ ጠፊኣትኒ ዘላ ኣነ ግን ብኣምላኽ ይኸይድ ኣለኹ ዝመፀ ይምፃእ ክፃውረ ኣሕዋተይ ክጠልሙኒ ዳ እሞ ሕስብ እንደብልዮ ዘይሓፍሩ ከዓ ተፀሊሉ ይብሉኒ ካባና ርሒቑ ንዓፅላል ክንኮነ ከልናዮ ኣብና ሕማቕ ተዛሪብና እንዳወሊ ወራ ዘይብለይ ስምዕኒ ኣነ ዘይቀሰንኩ ከመይ ገይረ ምሳኣቶም ክዕቆብ ወደይ ሲኢነ ሰበይተይ ሲኢነ ስለዚ እንታይ ክገብር ኣለኒ ነቲ ኩሉ ህይወተይ ዝዘራረገ ሰብ ክጠባብሖ እዩ ዘለኒ ሓቀይ እንደ ሕማቕ ዝገበረካ ሕማቕ እንተገበርካ እንታይ ልትኸውን ኢኻ በቃ እዚ ሓሳበይ ኣድያም ኩሉ ሓሳባቱ ጠሪንፋ ክትርድኦ ከበዳ ታናይ መወዳእቲ ሕማቕ ዝተዛረባ እውን ኣሰከፈታ ነታ ሓንቲ ሓሳብ ኣልዒሉ ሲራክ ኣይውዳእን እዩ ካልእ ኣርእስቲ ምፅኡ ስለ ድሓዋውሰላ ዋላ ሓንቲ ክትፈላይ ከኣለትን ብዛዕባ ወዱ ምስ ተዛረበ ግን ምሕታት ኣይሃስየንን ኢላ ክትሓቶ ቃላት ወርወረት ስምዓኒ እሞ ሲራክ ሓወይ ሽምካ ጥራይ ፈሊጠዮ ዘለኹ ሽመይ ድማ ኣድያም እየ ዝበሃል ወደይ ጠፊእኒ ሰበይተይ ሲኢነ ኢልካ ብዙሕ ተዛሪብካኒ ዋላ ሓንቲ ተረዳእኒ ወድኻ መን ይሽሙ ኣበይ ከሎ ኣድያም ምስቲ ድሰምዐቶ ክተላግቦይ ነይሩ ፃዕራ ስለዚኣ ድማ ንሲራክ ብዛዕባ ወዱ ዝሓተተቶ ሲራክ እውን ኣይዶንጌን ቀልጢፉ ይሽሙ ወዱ ነጊርዋ ወደይ ደኣ ሜሮን ይሽሙ ሜሮን ኢልካኒ كبرات سمعتي 5 كفال زانتا تصبح زخونو ابزي تزازيم الله 6 كفال ربع نايمشت حيزالكم كمتي كساب ربع جن ابزلنا سلام انطنان نخلاتنا كبرات سمعتي سلاتي ناس channel تقبروا زلون كبر متبعا كاب لبي كمسكنكم يفطو